ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 79 ክፋል። ጸለመ ኣማ በኒኑ ሓቂ ኣብ ዝተቓልዐትላ መዓልቲ ኣብ ማሕበራዊ መራኸቢታት ሓድሽ ዜና ክሽክርከር ጀመረ። ኣሬል ኣብ ቤት ትምህርታ ጎነጻዊትን ተባኣሲትን ሰብ ከም ዝነበረት ዝሕብር ዜና። ትሕዝቶ እቲ ዜና ኣሬል ቅድሚ 2 ዓመት ንሓንቲ መማህርታ ዝኾነት ጓል ክፍላ ብዘስካሕክሕ ከም ዝሃረመታ፣ እታ ጓል ክፍላ በቲ ዝወረዳ መጉዳእቲ ከም ዝሰንከለት፣ ድሕሪ እዚ ኣሬል ስማ ቀይራ ናብ ኒውዮርክ ከም ዝቐየረት ዝትሕዝትኡ ዜና። በቲ ሓበሬታ ኩሉ ሰብ ተገረመ። ንእለቱ ስማ ተናሸወ። መን እሞ ነዚ ደጋዊ ትርኢታ ንጽህቲ ትመስል ሰብ ጎነጻዊት እያ ኢሉ ክሓስባ? እቲ ዝኸፍአ ዕድሜኣ 16 እዩ ኢሎም ክኣምኑ ብምጽንሖም እዩ። እቲ ዜና ከም ዝሕብሮ ጓል 18 ዓመት እያ። ስድራኣ እዮም ካብ ክስታት ነጻ ንኽትከውን ብ2 ዓመት ቀኒሶሞ። ነዚ ዜና ዝረኣዩ ፖሊስ እውን ዝረኣየ ዓይኑ ይብራህ ክብሉ ጀሚሮም እዮም። ተፈጸመ እናበለት ነዚ ሓድሽ ምዕባለ ዝረኣየት ኣሬል ብፍርሒ ኣንፈጥፈጠት። ኮፍ ምባል ብምስኣና ኣብ ውሽጢ ናይ መሓዛኣ ገዛ ካብ ናብ ተንቀሳቐሰት። ካብዚ መዋጥር ብኸመይ ትወጽእን ንመን ሓገዝ ትሓትትን ኣይትፈልጥን እያ። እውይ ኣነ ሕጂ ኸ እንታይ ዝገብሮ? ኣብ ውሽጣ ትደጋገም ዝነበረት ሓሳብ እያ። እዛ ኣዕቂባታ ዘላ መሓዛኣ ሞዴል እያ። ኣብቲ ሞያ ዝረኸበታ ናይ ሓደሽቲ ሞዴላት ድልያ ዝነበረ ፈተናየን ተላልየን። ሮዝ እያ ትበሃል። ሮዝ ብዛዕባ ኣሬል እንታይ ይበሃል ኣሎ ምስ ፈለጠት ንብረት ኣሬል ኣኪባ ንደገ ጓሓፈቶ። ገዛይ ግደፍለይ ኣሬል፣ ንዓኻ ኣሚነ ንኣሞ ኣብ ምጽራፍን ምውራድን ዝሓገዝኩኺ ብጣዕሚ እዩ ዘሕዝነኒ። ሓሳዊትን ሰራቒትን ኢኺ። ቤተይ ንኸምዚ ኸማኺ ሕሱር ሰብ ዝኸውን ቤት ኣይኮነን። ኣሬል እንታይ ከም ትገብርን ትብልን ጠፋኣ። ኣብ ቅድሚኣ ዝተራእይዎ ኣማራጺታት ኣይነበሩን። ሃንደበት ኣብ እግሪ መሓዛኣ ተደፊኣ ክትንኽነኽን ክትልምንን ጀመረት። በጃኺ ሮዝ ሓፍተይ፣ ብትፈትውዮም ስድራኺ ክልምነኪ፣ ካብ ገዛኺ ኣይትስጎጉኒ። እንተሰጒግኩኒ ከም ዝሞትኩ ጌርካ ሕሰብዮ። ጋዜጠኛታት ይኹኑ ፖሊስ ዕድል ዝበሃል ኣይክህቡንን እዮም። ሮዝ ብቓላት ኣሬል ድምብርጽ ከይበላ ሞባይላ ኣዳለወት። ዋእ፣ ንዓኺ ከም መሓዛይ ይሓስበኪ ብምንባረይ የሕፍር እዩ እኮ። እንተ ደኣ ካብ ገዛይ ዘይወጺኺ ኣብ ቅድሚ ዓይንኺ ናብ ፖሊስ ክድውል እየ። ኣሬል ካብቲ ተደፊኣትሉ ዝነበረት ተሲኣ ንሮዝ ሞባይላ ክትምንጥላ ፈተነት። ንምንቅስቓስ ኣሬል ዝተረድአት ሮዝ ካብ ጥቓኣ ደፍአታ። በቲ ምድፋእ ሰንከልከል ዝበለት ኣሬል ናብ ንእሽቶ ጣውላ ናይ ቡን ገጻ ወደቐት። እቲ ዝሃረማ ኩርናዕ ናይቲ ጣውላ ብልሕ ዝበለ ብምንባሩ ኣብ ምዕጉርታ ደም ተራእየ። በቲ ቃንዛ ዳርጋ ሃለዋታ ከተጥፍእ ደለየት። ሕጂ እውን ሮዝ ንኣሬል ዝድንግጽ ልቢ ኣይነበራን። ድሕሪ ናብ ፖሊስ ምድዋላ ኣምቡላንስ ጸውዐት። ፖሊስ ምስ መጹ ኩሉ ዝፈልጦ ዘበለ ሓቅታት ክነግሮም እየ። ኣነ ከምዚ ኸማኺ ሓሳዊት ኣይኮንኩን። ሮዝ ተዛረበት። መንፈስ ኣሬል ብኹሉ ሙሉ ተደቑሰ። እቲ ኣብ ምዕጉርታ ዘጋጠመ ምልሕጻጽ ንእሽቶ ኣይኮነን፣ ነዊሕን ዕሙቕ ዝበለን እዩ። ናይ ፕላስቲክ መጥባሕቲ እንተዘይጌራ ማህረምታ በሰላ ኮይኑ እዩ ክነብር። ድሕሪ ቁሩብ ፖሊስ ኣብ ገዛ ሮዝ በጺሖም ንኣርየል ሓዝዋ። እታ ዘይሓልፈላ ሉዊዝ ኣብ ናይ ሕክምና ዓራት ኮይና ገጽ ጓላ ብባንደጅ ተሸፊኑ ብፖሊስ ክትውሰድ ምስ ረኣየታ ሃለዋታ ኣጥፍአት። ሃለዋታ ንኽትፈልጥ ሰዓታት እዩ ወሲዱላ። ሜድያታት ኒውዮርክ ብፍጻመ ናይዛ ኮቴተ ሞዴል ቢዚ እየን ኮይነን። ብዙሕ ዘስካሕክሕ እከይ ተግባራት እዩ ተቓሊዑ። ብዙሕ ሰብ እዩ ኪኖ ዕድሚኣ በቲ ዘይጓዳእ ዝመስል ቆልዓዊ ገጻ ተደናጊሩ። ድሕሪ እቲ ሓቂ ምፍላጦም ግን ማዕረ ክንድኡ ኮራኹር ኮይኖም ብምጽንሖም ወላ ንነብሶም እዮም ብጣዕሚ ተቖጢዖምላ። ኤሪኣድኒ እውን ከም ተኸታታሊት ፊልም ነዚ ምዕባላታት ካብ ምክትታሉ ኣየቋረጸትን። እቲ ኣፈጻጽምኡ ዘየጸበቐ ዝመስል ጉዳይ ኣርየል ምስ ረኣየቶ ኪንዮ ምስንባድ ብፍርሒ ተዳህለት። ካብቲ ምንጪ ኣታዊኣ ዝኾነ ስራሓ ተሰጒጓ እያ። ነታ ካብ ዓራት ዘይትወርድ ዝለመሰት ኣዲኣ ንሳ እያ ተኣልያ። ወላ ደኣ ምንኣስ ሓዊ ይሃልዋ እምበር ናብርኡ ካብ ኢዱ ናብ ኣፉ እዩ። ንኣዲኣ ኣብ ምሕጋዝ ኣበርክቶ የብሉን። ስለዚ ኣብ ዝሓጸረ ግዜ ስራሕ ክትረክብ ኣለዋ። እቲ ጽቡቕ ነገር ብዘይካ ቻርሎትን ሉካስን ካልኦት ተባኢሳ ዘይኮነት ከም ብፍቓዳ ስራሕ ዘቋረጸት እዮም ዝፈልጡ። ስለዚ ደሓን ኣታዊ ዘለዎ ስራሕ ንኽትረክብ ኣይክትጽገምን እያ። እዚ እናሓሰበት ብሰንኪ ጉዳይ ኣርየል ናብ እንዳ ፖሊስ ተጸዊዓ ናይ ሓሽሽ መርመራ ንኽካየደላ ግን ትጽቢት ኣይነበራን። እቲ ምኽንያት ንሳ እውን ከም ኣርየል ሓሽሽ ስሒባ ከይትኸውን እያ ተጠርጢራ። ብዙሓት እዮም ምስ ኣርየል ክትቋየቕ ከም ዝረኣይዋ ምስክርነቶም ሂቦም። ወላ ደኣ ኤሪኣድኒ እንታይ ከም ዘጋጠመ ንፖሊስ ትግለጸሎም፣ ብዘይ ናይ ሓሽሽ መርመራ ከፋንውዋ ትለምኖምን ኣይሰምዕዋን። ልዕሊ እቲ ናብ እንዳ ፖሊስ ዝተጸውዓቶ ጉዳይ ኣርየል ኣብ ጥርዚ በጺሑ ብምንባሩ እዩ ዕድል ዘይገበረት። ምስ ጉዳይ ኣርየል ዝተሓሓዙ ጉዳያት ኣብ ማሕበራዊ መራኸቢታት ንኽላብዑ ግዜ ይወስደሎም ኣይነበረን። ኤሪኣድኒ ናይ ሓሽሽ መርመራ ንኽትገብር ናብ እንዳ ፖሊስ ከም ዝተጸውዐት ዝሕብሩ መግለጺታት ኣብ ማሕበራዊ ሜድያታት ተቐባበሉሉ። ብዙሓት ንሳ እውን ምስ ኣርየል ሓሽሽ ስሒባ ከይትኸውን ጠርጠርዋ። ካልእ ዘሕዘና ካብቲ ቆራሪ እንዳ ፖሊስ ብእምነት ተዋሒሶም ከውጽእዋ ዝኽእሉ ብዙሓት መሓዙት ኮኑ ቤተሰብ ከም ዘይብላ ምስ ዘከረት እዩ። ኣማራጺ ስለ ዘይነበራ ናብቲ ሓደን እንኮን ክሕግዘኒ ይኽእል እዩ ዝበለቶ ሉካስ ደወለት። ንሰዓታት ተጸብያቶ ንዘይምምጽኡ ምስ ረኣየት ተስፋ ቆረጸት። ኣብ መወዳእትኡ ግን ዕድል ጌራ ድሕሪ ነዊሕ ሰዓታት ተረድአት። ድሕሪ እቲ ብተደጋጋሚ ኣብዘን ሓጸርቲ መዓልታት ዘጋጠማ ውርደታት ትዕቢታ ትሕቲ መሬት ተቐቢሩ እዩ። ንስዕረታ ኣብ ቅድሚ ሉካስ ኣሜን ኢላ ንኽትቅበሎ እያ ተቐሲባ። ስለ ዝረዳእኻኒ የቐንየለይ። ከም ካሕሳ ሓደ ኣገዳሲ ምስጢር ክነግረካ እየ። ሉካስ ብዘይ መልሲ እንታይ ምስጢር እያ ከተካፍሎ ንምስማዕ ብኣግርሞት ሙሉእ ኣድህቦኡ ናብኣ ገበሮ። ንጠበቕኡ ብዋሕስ ንኸውጽኣ ሓቢርዎ ብቐጥታ ናብ መኪንኡ ምስ ኣተወት እያ ትሕብሮ ዘላ። ኤሪኣድኒ ምስ ጠመታ ንኻልኢታት ደረቐትን ሃንደበት ንብዓት ጀረብረብ እናበለት በኸየትን። ሉካስ ከጸናንዓ ኣይፈተነን። ኣብ ክንድኡ ሶፍት ኣቐበላ። መተሃላለኺ ተኣማኒ ክኸውን ዓቕሚ የብለይን። ስዕረታ ብብኽየት ኣሰንያ ብቓላታ ኣመነትሉ። ደጊም ኢደይ ሂበ ንስዕረተይ ተቐቢለዮ እየ። ኣብ ኒውዮርክ ብሰላም ክቕመጥ ኣይክእልን እየ። ኣንጻር ኣማ ገጢመ ክዕወት ኢልካ ዘይሕሰብ እዩ። ካብ ቅድሚ ኣዒንታ ምስ ዝኽወል ጥራሕ እየ። ናይ መጻኢ ውሕስነተይ ከረጋግጽ ዝኽእል? ካብ ኒውዮርክ ዘህድም ምኽንያት የብልክን። ሉካስ ንውሳኔኣ ክቃወሞ ጀመረ። ኤሪኣድኒ ግን ንሓሳቡ ነጸገቶ። ግድን እምበር፣ ካብ ኒውዮርክ ኣርሒቐ ክሃድም ኣለኒ። ኤሪኣድኒ ንብዓታ ሓንሲሳ ቀኒዓ ዓቲባ ጠመተቶ። እንተ ደኣ ቻርሎት ካብ ኤች ወርልድ ክትሰጉካ ዘይደሊኻ፣ ኣድላይነት ሪቻርድን ኣማን ኣብ ኤች ወርልድ ልዕሌኻ ከይከውን ሓልዎም። እንተዘይኮይኑ፣ ሓድሽ ማናጀር ኣሰልጢና ወይ ረኺባ ንክትሰጎካ ዓይና ኣይክትሓስን እያ። ዳግመ ግምት ከማን ኣይክትገብረሉን እያ። ሓደ ምስጢር ንክነግረካ ቃል ኣትየልካ ጸኒሐ እየ። እቲ ቀንዲ ምኽንያት ዓወታት ኣማ ብድሕሪ መጋረጃ ኮይኑ ዝሕግዛ ሰብ ስለ ዘለዋ እዩ። ስለዚያ ብዘየገድስ ዕብየቶም ዘጋጥምዎም መሰናኽላት ብቐሊሉ ትሰግሮም። ዘይተጸበዮ ቃል ዝሰምዐ ሉካስ ተገረመ። ሻርሊ ኤዲተር ናይ ሄድ ቪዥን እያ ነጊራትኒ። ሓቃ እያ ኸኣ። ብድሕሪት ኮይኑ ዝሕግዛ ሰብ ኣለዋ። ኣብ መንጎ ካብ ምዝራብ ኣዕሪፋ ብዛዕባ መጻኢኣ ሓሰበትን ምዝራብ ቀጸለትን። ደጊመ ናብዚ መመሊሱ ዘጥሕለኒ ህልኽ ክምለስ ኣይደልን እየ። ነቲ ብድሕሪ ኣማ ዘሎ ሰብ ኣቖጢዐዮ እየ። ኣብዚ መጻኢ ዘለና ኣይመስለንን። ደጊማ ንእሽቶ ኣዕረፈት። ምናልባት እዚ ምስጢር ክጠቕመካ ይኽእል እዩ። ወላ ደኣ እቲ ሰብ መን ምዃኑ ኣይንፍለጦ እምበር፣ ብውሑዱ ግን ሓደ ሓያል ሰብ ብድሕሪት ከም ዘለዋ ፈሊጥና ኣለና። ኣብ ሕሉፍ ብዙሕ ኢኻ ሓጊዝካኒ። ተስፋ ይገብር ሓደ መዓልቲ እዚ ሓበሬታ ክሕግዘካ። ሉካስ ንዘረባ ኤሪኣድኒ ኣብ ርእሱ ንኸካውሶ ንቑሩብ ኣጽቀጠ። ኣብ መወዳእታ ወርቃዊት ናይ ባንክ ካርድ ኣውጺኡ ሃባ። ናብ ዝኸድኪ ኺዲ፣ ግድን እዩ ገንዘብ ከድልየኪ። ሓገዝ እንተኾነኪ እዛ ካርድ ተቐበልኒ። ኤሪኣድኒ ኣተኲራ ጠመተቶ። ብዘይ ዝኾነ ድምጺ ንብዓት ጀረብረብ ኣበለት። ጸኒሓ እዚ ኩሉ ቃልሰይ ንምንታይ እዩ ነይሩ? ተዛረበት። ኣነ እኮ ብዘይ ወላ ሓደ ተሪፈ። ሉካስ ዝተሓዋወሰ ስምዒት እዩ ዘለዎ። ብኣካይዳኣ ብዙሕ ሕጉስ ኣይኮነን። ብመሪር ስዕረት ኢዳ ክትህብ ምስ ረኣያ ግን ኣሕዚናቶ እያ። ወላ ደኣ ስምዒታቱ ክገልጸላ ድላይ ይሃልዎ እምበር ቃላት ክዋደዱሉ ኣይከኣሉን። ጸኒሓ ኤሪኣድኒ ምብካይ ምስ ኣቋረጸቶ ሓተታ። ናበይ ከብጽሓኪ? ባዕለይ ክኸይድ እየ፣ ኣይትሰከፍ። ርእሳ እናነቕነቐት መለሰትሉን ቀጸለትን። ኣብ ዝሓለፈ ዓመታት ብዙሕ እየ በዲለካ። እዚ ናይቲ ብሰንክኻ ፍረ ብርክኻ ምስ ተነጸለኒ ብሕርቃን ዝገብሮ ዝነበርኩ እዩ። ዝገበርኩ እንተገበርኩ ግቡእኻ ኮይኑ እዩ ዝስማዓኒ ነይሩ። ሕጂ ግን በንጻሩ ኣብ ካሕሳኻ የውዕለኒ። ድሕሪ ተዛሪባ ምውዳኣ ማዕጾ መኪና ከፊታ ገደፈቶ። ሉካስ ድሕሪ ኤሪኣድኒ ገዲፋቶ ምኻዳ ካብ ዝነበሮ ኣይተንቀሳቐሰን። ኣብ ውሽጢ መኪንኡ ኮይኑ ብሓሳባት እዩ ዘንሳፍፍ ነይሩ። ጠንቂ ባእሲ ናቱን ናይ ኤሪኣድንን ብሰንኪ ጥንሳ ምንባሩ ንነዊሕ እዋን እዩ ረሲዕዎ ጸኒሑ። ምስ ግዜ ጠንቂ ምስሕሓቦም ባህርያት ናይዚ ኢንተርቴይንመንት ኢንዳስትሪ ክሳብ ዝመስሎ እዩ ኮይኑ። በይኑ ዝሑል ሰሓቕ ሰሓቐ። ኤሪኣድኒ ምስዚ ኩሉ ተንኮላ ገርህያ። ኣብ ተንኮላታ ይኹኑ ዓወታታ ብድሕሪት ኮይኑ ይሕግዛ ከም ዝነበረ ተረዲእዎ ኣይፈልጥን እዩ። ኣብ ሞያኣ እጃመይ እንተዘይበርክተላ ነይረ፣ ብውሽጡ ሓሰበ። ነዚ በጺሓቶ ዘላ ደረጃ ኣይምበጻሓቶን ነይራ። እቲ ዕቡይ ባህርያታ ምስ ብዙሓት ሰባት ኣይመሰማማዓን ነይሩ። ኣብ ልዕሊኣ ሃሳስ ጭልም ዝብል ስምዒት ከም ዘለዎ ኣይከሓዶን። እንተኾነ ግን ነዚ ጭልምልም ዝብል ስምዒቱ ክብል ደጊሙ መጻኢኡ ኣብ ሓደጋ ከእትዎ ኣይምርጭኡን። ኣብዚ ግዜ እዚ ሓይሊ ኤች ወርልድ ናብ ሰለስተ እዩ ተገሚዑ ዘሎ። ንዕኡ ሄላሪ ኣላቶ፣ ንሪቻርድ ኣማ ኣላቶ። እንተታ ናይ ኤሪኣድኒ ሞዴል ሼሮል ሜይ ንግዚኡ ናብ ምኽትል ፕሬዚደንቶም እያ ተሰጋጊራ ዘላ። ከም ውጽኢቱ እቲ ውድድር ቀሊል ኣይክኸውንን እዩ። እምበኣር ኣማ ብድሕሪ መጋረጃ ኮይኑ ዝሕግዛ ሰብ ኣለዋ እዩ። ብውሽጡ ሓሰበ። ምዃን ኣካይዳ ዓለም ከምኡ እዩ። ግን ከኣ እዚ ምስጢር ፈሊጠዮ ኣይፈሊጠዮ ዝዓብሰለይ የብሉን። ቀዳማይ እቲ ሰብ መን ምዃኑ ኣይፈልጦን እየ። ካልኣይ እንተ ደኣ ከምቲ ኤሪኣድኒ ዘጋነነቶ ጸላዊ ወይ ሓያል ሰብ እንተዝኸውን ቀደም ኣብ ዝለዓለ ደረጃ በጺሓ ምሃለወት። ከመይ ከመይ ደኣ እዩ? ድሕሪ እቲ ጸለመ ናይ ኣርየል ኣብ ልዕሊ ኣማ ምኽሽሑ ዝና ኣማ መሊሱ ወሲኹ። ብወለንታኣ ናብ እንዳ ፖሊስ ከይዳ መርመራ ናይ ሓሽሽ ብምግባራ ንተዓዘብቲ ማዕረ ክንደይ በላሕ ምዃና ኣርእያቶም። ንነብሳ ጥራሕ ኣይኮነትን ሓራ ኣውፂኣ፣ ንኣርየል እውን እያ ቦታኣ ኣትሒዛታ። ነዚ በፂሓቶ ዘላ ብናይ ገዛእ ርእሳ ቃልሲ እያ በፂሓቶ። ቃልሳ ነዚ በፂሓቶ ዘላ ንምብፃሕ ዘይምዃኑ እውን ተረድኡላ። ባህጊ ናይ ምስኣ ክሰርሑ ዝደልዩ ዓማዊል በዝሑን ኣመንዋን። ኣብ መንጎ ዘን ደለይታ ዝኾና ትካላት ዓበይቲ ናይ መወዓውዒ ትካላት ከይተረፋ እየን ዘለዋ። ከም ውፅኢቱ መደባት ኣማ ኣብ ዝሓፀረ ግዜ ጥርፍፍ በለ። ብዘይካ እተን ጀሚራተን ዘላ ሰለስተ ናይ ዕረፍቲ መዓልታት ወርሒ ሙሉእ ዕረፍቲ ኣይክህልዋን እዩ። እንተ ሪቻርድ እዘን ሰለስተ መዓልቲ ከም ኣማ ኣየዕረፈን። ንዘዝመፀ ሓደሽቲ መደባት መስርዕ ንኸትሕዞም ትንፋስ እዩ ስኢኑ። ቅድሚታ ናይ ሄርቪዥን ስራሕ ንምስራሕ ናብ መስኮ ዝብገሱላ መዓልቲ ሪቻርድ ናብ ኣማ ናይ ምሸት ደወለ። ጽባሕ ብዛዕባ ናይዘን ዘስዕባ መገሻናን ካልእ መደባትናን ንኽንዘራረብ ኣብ ኤች ወርልድ ሓፂር ኣኼባ ክህልወና እዩ። ብድሕሪ ኣኼባ ምውዳእና ንምንታይ ናብ ማዕርፎ ነፈርቲ ብሓደ ዘይንኸይድ? ምናልባት ንጉዕዞና ዘሰናኽል ጉዳይ ከየጋጥመኪ። ኣማን ኤሪክን ንመገሺ ዝኾኖም ክዳውንትን ካልእን እናጠራነፉ ከለዉ እዩ ሪቻርድ ደዊሉላ። ኣማ ንዘረባ ሪቻርድ ምስ ሰምዐት ናብ ኤሪክ እናጠመተት መለሰትሉ። ዝኾነ ምስ ዘጋጥመኒ ባዕለይ ሓላፍነት ክወስደሉ እየ። ዝኾነ ምስ ዘጋጥም ካልኣይ መዓልቲ ብቐሊሉ ዕድል ኣይክህበክን እየ። ሪቻርድ ብዘይ ዝኾነ ጸቕጢ ድላያ ከማልኣላ ኣይደለየን። ኣጆኻ፣ ዝኾነ ኣይከጋጥምን እዩ። ኣማ ደጊማ ኣረጋገጸትሉ። ተስፋ ይገብር። ሪቻርድ መለሰ። ሓደ ዘየጠራጥር ነገር ኣማ ኣብ ልዕሊ ጉዳያታ ዘለዎ ኣተሓሕዛ ካብ ካልኦት ስነ ጥበበኛታት ፍልይ ዝበለ እዩ። ኣብ ልዕሊ ዘጋጥምዎ መሰናኽላት ብቑዓት መጠናውያን ግብረ መልሲ እያ ተርኢ። ኣብ ርእሲኡ ወናኒት ብሉጽ ስነ ምግባርን ትዕግስተኛን እያ። ስለዚዩ ጸቕጡ ክንኡ ከጋንኖ ዘይደለየ። ብዘይብኡ ንነዊሕ ዓመት እያ ኣብዚ ኢንዳስትሪ ጸኒሓ። እንታይነት ሞያኣ ኣጸቢቓ እያ ትፈልጥ። ኤሪክ ተደዋዊላ ከም ዝወደአት ምስ ኣረጋገጸ ገለ ክዳውንቲ ኣብ ባልጅኡ ኣእትዩ ብድሕሪኣ ቀረባ። ኣብ ሕቑፉ ኣእትዩ ጥዑም ጨና ከም ዝጨነዎ ናብ ቆርበት ክሳዳ ተጸጊዑ በፍንጭኡ ንፋስ ሰሓበ። ነብሰይ ኣይተሓጸብኩን። ሓውሲ ካብ ሕቑፉ ክትወፅእ እናፈተነት ኣማ ተዛረበት። ገለ ኣይብለንን እዩ። ኤሪክ ክምስ እናበለ መለሰላ። ነቲ ለምሽ ንታሕቲ ዝወረደ ጸጉራ ብኣጻብዕቱ ሓውሲ እናመሸጠ ዘረባ ቀጸለ። ንገለ ካብ ሪቻርድ ተቐቢሉ ዘጽደቖ ስራሕውትኺ ርእየዮም ኣለኹ። ኣብ ዕቤት ሞያኺ ዓብዪ ኣበርክቶ ከበርክት እዩ ዝመስል። ከም ዝተረዳእኒ ቀሊል ዘይኮነ ተመክሮ እዩ ዘለዎ። ልዕሊ ኩሉ ምስ ደገፍቲ ዘለዎ ዝምድና ብሉጽ እዩ። ንደገፍቲ ወዲቡ ወዳዲቡ ንህላወ ሚና ኣማ ነበረ ከም ዝገብርዎ ገይርዎም። ኣብ ከባቢኡ ንፉዓት ተሓጋገዝቲ ከይሃለውዎ ኣይክተርፍን እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።